ሕልሞም እየ ዓቃት ሕልሞም ወዳጅ ሕልሞም ብደቁ ሕልሚ ተወር ተበሉስ ከምታ ንዓሚ። ዓቃት ሕልሞም እየ ዓቃት ሕልሞም ወዳጅ። ኣብ ውሽጢ ቀይሕ ባሕሪ ዘሎ ቱሪዝማዊ ጸጋ። ካብ ኩሉ ኩርናዓት ተበጊስካ ንቐይሕ ባሕሪ ኤርትራ ምስ ትግስግስ፣ እቲ በጢሉ ዝተዘርግሐ ባሕሪ ምስ ተመልከትካ ልብኻ ብደስታ ይሰራሰር። ንቆላሕታ ዝለኣኽካዮ ንዒንትኻ ንዕግበት ይጸበኻ፣ ተዘርጊሐን ክሰፍሓልካ ትምነ። ሞባይልካን ካሜራኻን ተኽኢልካ ስእሊ ከተተርፍ ትህቅን። እቲ ኣዕሪፉ ዝጸንሐ ባሕሪ ማዕበላቱ ብምስርሳር ምስኡ ክትጽንበር ይዕድመካ። እቲ ብንግኡ ሓደርካ ዝበለትካ ብጫ ሕብሪ ዝተሰለመት ጸሓይ፣ ኣነ እውን ምስዚ ባሕሪ ይሕሸኒ ዝበለትን ክትመስል፣ ጩራታታ ኣብ ጽፍሒ እቲ ባሕሪ ብምትካል ነጸብራቓ ናብ ኣዒንትኻ ትልእኽ። ጸሓይ ቀይሕ ባሕሪ ሓለፋ ኣለዋ። ኣብ ደንደስ ኮንካ ክትዕዘባ፣ ሕብራን ጩራታታ መልእኽቲ ሓጎስ ኣለዎም። ብፍላይ ኣብ ወርሒ ሕዳርን ታሕሳስን ዘሎ ጸሓይ ኣብ ካልእ ስፍራ ክትረኽባ ዘይሕሰብ እዩ። ሓዳሽ እትፈልጣ ዘለኻ ኮይኑ ይስምዓካ። ኣዒንትኻ ኣጨምቲልካ ትጥምታ። ንሳ እውን ብጩራታት ዓጸፋ ትምልሰልካ። ዘይተዋጋኢ ጩራታት እናለኣኸት ውሽጥኻ ተሙቖ። መን ኣዚዝወን ከይተረድአን ኣእጋርካ ናብቲ ባሕሪ ይጽንብራኻ። ኣካላትካ እናንቀሳቐስካ ውንጅር ውንጅር ትብል። ጸጋታት ቀይሕ ባሕሪ ኤርትራ ክትቋደስ ንዓ ንውሽጢ ተነቖት ተነቖት ዝብል ስምዒት ይመጸካ። ኣነ እውን ነዚ ስምዒት ከተስተማቕሩ ሒዘኩም ናብ ቀይሕ ባሕሪ፣ ባሕሪ ኤርትራ ክኣትው እየ። እንድያሞ ሰዓቡኒ። ኣታ እዚ ባሕሪ ኣይዝመሰሎ፣ ደምና እዩ ደምና ተጋግዩ ኣሎ። ኣብ ናይ ሎሚ ጉዕዞ ባሕሪ ቱሪዝማዊ ጸጋታት ቀይሕ ባሕሪ፣ ብፍላይ ድማ ምስ ዝጠሓላ መራኽብ እየ ክገብሮም። ሕሉፍ ታሪኽ ዓለምና ከም ዝሰነዶ፣ ኣብ ከርሲ ባሕርን ውቅያኖሳትን ኣስታት 3 ሚልዮን ዝጠሓላ መራኽብ ከም ዘለዋ ይንገር። ኣብ ኣፍሪቃ ምስዚ ኩሉ ታሪኻን ጉዕዞ ባሕራን ግን ብዓለም ዝተለለያን ኣፍልጦ ተዋሂብወን ዝተመዝገባን 108 መራኽብ ጥራይ እየን ዘለዋ። ብሓፈሻዊ ስምምዕ ዝጠሓላ ታሪኻውያን መራኽብ ዝበሃላ ልዕሊ 50 ዓመት ጥራይ ዝገበራ እየን። ብደረጃ ዓለም ስሙያት መራኽብ ታይታኒክ፣ ብሪታኒካ፣ ሉሲታንያ፣ ኢስቶንያ ዝኣመሰላ ክጥቀሳ ይኽእላ። ብመሰረት ኣብ 2001 ዩኔስኮ ዘውጽኦ መግለጺ፣ ስነ ቅርሲ ትሕተ ማይ ሰፊሕ ትርጉም እዩ ዘለዎ። እዚ መግለጺ ኣብ ዝተወሰና ማያዊ ኣከባብን ምስኡ ዝተኣሳሰሩን ዝርከቡ፣ ከምኡ እውን ምስ ቅድመ ታሪኽ ዝተኣሳሰራ ማርሳታትን ዝጠሓላ መራኽብን ንዝኣመሰለ ስነ ቅርሲ ትሕተ ማይ ኢሉ ይሰምዮም። ኣብ ጥንታዊ ፍልቀት ጥበብ ባሕሪ ቦታ ካብ ዝሕዙ ኣርባዕተ ጂኦግራፊያዊ ማእከላት ሓደ ቀይሕ ባሕሪ እዩ። እዚ ማያዊ ቀለቤት ኣብ መንጎ ግብጽን መሶፖታምያን ብምዃን ንሓውሲ ደሴት ዓረብ ምስ ምብራቓዊ ሲቪላይዜሽን ዘራኽብ እዩ። ቀይሕ ባሕሪ ገማግም ባሕሪ ኤርትራ ሓዊስካ መበቆል ንግዲ ባሕሪ ከም ምዃኑ፣ ባሕራዊ ከርሱ ብርክት ዝበላ ዝጠሓላ መራኽብ ሓቒፉ እዩ ዝርከብ። መዛግብ ታሪኽ ምስ እንውከስ፣ ኣብ ጥንታዊ ኣፍደገ ባሕሪ ኣዱሊስ፣ ዙላ፣ ቤሉል፣ ካልኦት ማርሳታት ተጠቀስቲ እየን። ኣብ ጥንታዊ ግዜ ኣብ ምምልላስ ኣቑሑን ንግድን ኣዱሊስ ተዘካሪት እያ። ኣዱሊስ ኣብ መንጎ ዓረብን ማእከላይ ዓለምን ህንድን ንዝግበር ንዝነበረ ንግድ ወሳኒ ተራ ዝነበራ ወደብ እያ። ኣብ ግዜ ግሪኻውያንን ሮማውያንን ስኒ ሓርማዝ፣ ቆርበትን ኣፍሪቃ ሒዝካ ካብ ግብጺ ተበጊሰን ናብ ህንድን ካልእን ዝጓዓዛ፣ ከምኡ እውን ካብ ዝተፈላለየ ስፍራ ተበጊሰን ናብ ግብጺ ዝመጻ መራኽብ መዕርፎ ወደበን ኣዱሊስ እዩ ነይሩ። በዚ ኸኣ ኤርትራ ተቋዳሲት እቲ ጽዕጹዕ ንግዳዊ ልውውጥ ኮይና ነይራ። ገማግም ባሕሪ ኤርትራ ከም ኣካል እቲ ደቡባዊ ዞባ ቀይሕ ባሕሪ ኣብ ጥንታዊ ንግድ ዓለም ዝለዓለ ስትራቴጂካዊ ንጥፈታት የሰላስል ነበረ። ከም መርኣያ ናይዚ ዕሙር ምንቅስቓስ ድማ ዝጠሓላ መራኽብ ክትረክብ ግድን እዩ። ኣብ ገማግም ባሕሪ ኤርትራ ከም ቀዳመይቲ እትጥቀስን ኣብዚ ዘይተዳህሰሰ ዞባ ንስነ ቅርሲ ገያሾ ባሕሪ እትዕድምን ዝጠሓለት መርከብ ኣሳካ እያ። እዛ ካብ 4 ክሳብ 6 ሜትሮ ኣብ ዘሎ ርሕቀት እትርከብ ጥንታዊት መርከብ፣ ኤርትራ ዕቑር ስነ ቅርሲ ትሕተ ባሕሪ ከም ዘለዋ መርኣያ እዩ። ኣብ ደሴት ኣሳካ ዝተረኽበት ዝጠሓለት መርከብ፣ ኣብ ባሕሪ ዝተወልዱ ንግስነታት ዓለም ብሓፈሻ፣ ብፍላይ ድማ ናይ ቀርኒ ኣፍሪቃ ኣገዳሲት መርትዖ እያ። እዛ መርከብ ኣብ 1995 1997 ብምትሕብባር ሚኒስትሪ ጸጋታት ባሕርን ማእከል ንቑጣ ኤርትራን ስነ ቅርሲ ናይ መራኽብ ቴክሳስን ኣብ ዝተገብረ ዳህሳስ እያ ክትርከብ ክኢላ። እዛ ካብ 4 ክሳብ 6 ሜትሮ ኣብ ዘሎ ርሕቀት ዝተረኽበት መርከብ ብዝተኻየደላ መጽናዕቲ ኣብ ራብዓይን ሻውዓይን ድሕሪ ልደተ ክርስቶስ ከም ዝነበረት ክረጋገጽ ተኻኢሉ። እዚ ጥንታውነታ ካልእ ታሪኻዊ ዛዕባታት ክድህስስ ኣፍ ደገ ትኸፍት እያ። ኪኖ እቲ ጥንታውነታ ንሳ እትፈጥሮ ስነ ህይወታዊ ጽባቐ ዕግበት ልቢ ዝፈጥር እዩ። ኮራላት ኣብታ መርከብ በቒሎም፣ ዓሳታት ቤቶም ኣብ ውሽጢ እዛ መርከብ ገይሮም ስሉኽሉኽ እናበሉ ክሓልፉ እንከለዉ ክትምልከት ናብራኻ ኣብ ጎና ክኸውን ዘመኒ እዩ። እዚ ካብ ተፈጥሮ ዝርከብ ደስታ ኣብ ቀይሕ ባሕሪ ኤርትራ ዝተነቑተ ዝረኽቦ እዩ። ብተመሳሳልነት ናይዛ መርከብ ገዛእቲ ስርዓታት ናብ ኤርትራ መእተዊኡ ኣፍ ደገ ባሕሪ እዩ ነይሩ። ከም ምርኣያ ናይዚ ድማ ካልኦት ዝጠሓላ መራኽብ ክትረክብ ርዱእ ነገር እዩ። ዝጠሓላ መራኽብ ኣርቲፊሻላዊ ሪፍ ኮይነን ስለ ዘገልግላ ኣብ ስነ ህይወት ባሕሪ ኣገዳሲ ተራ እየን ዝጻወታ። እዘን መራኽብ ንምዝንጋዕ ኢሉ ኣብ ዝግበር ንቑጣ ወይ ዳይቪንግ ማእከል ኮይነን ዝስሕባ ንሳተን እየን። ኣብቲ ብ1997 ዝተገብረ ዳህሳስ ድማ ኣብ ከርሲ ቀይሕ ባሕሪ 50 ዝጠሓላ መራኽብ ክልለያ ክኢለን ኣለዋ። ካብዘን ተለልየን ዘለዋ እተን ዝበዝሓ ዝጠሓላ መራኽብ ኣብ ወደብ ባጽዕ፣ ሰሜናዊ ወገን ዳህላክ ከቢር፣ ናኹራ፣ ሕርጊጎ፣ ማርሳ ጉልቡቤን ተረኺበን ዘለዋ። ካብተን ሓምዳ ተለልየን ዘለዋ ናይተን 11 ኣስማት ቦለስለው፣ ክሬዚ ዋሰይ፣ ሳምቡቕ፣ ረፈድ፣ ዓዱኣ፣ ዩራንያ፣ ናዚርዮ፣ ፕሮሜተኦ፣ ጀስፊና ይበሃላ። ካብዘን 50 እተን 20፣ 50 ናይ ካርጎ፣ ሰለስተ ናይ መሬት መራኽብ፣ ሓንቲ ናይ ኣገልግሎት፣ ኣርባዕተ ናይ ተጓዓዝቲ፣ ክልተ ቦጥ መርከብ፣ ነታ ኣብ ኣስካ ዝተረኽበት ሓዊስካ ድማ ሰለስተ ጥንታውያን መራኽብ ምዃነን ክፍለጥ ተኻኢሉ ኣሎ። ኤርትራ ካብ 15 ክፍለ ዘመን ኣትሒዝካ ብዙሓት ገዛእቲ ዘአንገደት ሃገር ስለ ዝኾነት፣ ከርሲ ባሕራ ብዙሓት መራኽብ እዩ የአንጊዱ። ካልኣይ ኲናት ዓለም ኣብ ኤርትራ እውን ብምክያዱ ብዙሓት መራኽብ ንኽጥሕላ ገዲዱ እዩ። መላእ ሓርነት ኤርትራ ነጻ ንምውጻእ ኣብ ዝተኻየደ ቃልሲ፣ እቲ ብወተሃደራዊ ርቀቱ፣ ብጥበብ ኲናትን ናይ 20 ክፍለ ዘመን ዝበለጸ ስርሒት ፈንቅል እውን መራኽብ ጸላኢ ከም ዝጥሕላ ገይሩ እዩ። ጥንታውን ዘመናውን ታሪኽ ዓለም ኣብ ቀይሕ ባሕሪ ኤርትራ መሊኡ እዩ። ጥንታዊ ናይ ባሕሪ ንግድ፣ ዛንታ ካልኣይ ኲናት ዓለምን ቃልሲ ህዝቢ ኤርትራን ክፈልጥ ዝብህግ ሰብ ናብ ቀይሕ ባሕሪ ጥራይ እዩ ክንቆት ዘለዎ። ቀይሕ ባሕሪ ሚዝዩም ታሪኽን ቱሪዝማዊ ጸጋን እዩ። እተን ክሳዕ ሕጂ ምስ ኣቑሑአን ዘለዋ መራኽብ ዓሳታት ስሉኽሉኽ እናበሉ ክሓልፍወን ክትርኢ እንከለኻ፣ ዘመናዊት ዓለም ኣብ ውሽጢ ባሕሪ ክትብል ኢኻ ትግደድ። በብዓይነቱ ዓሳታት፣ ዘይተበከለ ጽሩይ ማይ ምስ ተዓዘብካ፣ መላእ ኣካልካ ባህታ እዩ ዝከዓዎ። እቲ ባሕሪ ንዓ ንዓ፣ ምሳይ ኢኻ ትቕኒ ይብለካ። ክትምለሶ ምዃንካ ከይፈተኻ መብጽዓ ክትኣቱ ትግደድ፣ ንነብስኻ ክሕሸካ። እዚ ባሕሪ፣ ባሕሪ ኤርትራ፣ ንኤርትራውያን ሓለፋ ኣለዎ። እዚ ባሕሪ፣ ባሕሪ ኤርትራ፣ ንኤርትራውያን ሓለፋ ኣለዎ። ደሞምን ኣዕጽምቶምን ከፊሎም ዝወነንዎ ባሕሪ ብምዃኑ፣ ንሱ እቲ ባሕሪ እውን ዋናታቱ ስለ ዝፈልጥ ብደስታ እዩ ዝሰራሰር። እቶም ዋናታቱ ንጽሬቱን ጸጥትኡን ሰለም ከየበሉ ስለ ዝሓድሩ ለጥ ይብል። ከም መርኣያ ምስጋንኡ ድማ ካብ ከርሱ ዓሳ ጀባእ ይብሎም። ዓሳ ቀይሕ ባሕሪ። ተፈደሉ። እዚ ባሕሪ ኣይዝመሰለ።